سلام زغوركم تغطاتلتنا كما يتعلو باركسنا الساعة الزيانات زمزعكم الله مجمرتا جن رئيس زينا مرحتي إثيوبيا يوردانوسن بريزيدنت إسياس أفوركي نا يوهانا ملختي ساديدوم بيرترا زنبرو أحوات سوداناوين ناس بيرترا يوهانا لهم ዓለም ንጉዳይ ሱዳን ጸማም ዝኒባቶ ከም ዘላ ሰብ ሞያ ሕብራት ሃገራት ገሊጾም ሰብኣዊ ሓገዝ ጋዛ እስራኤላውያን ኣብ ክልተ ተመቂሎም ነንሓድሕዶም ይቃለሱ ኣለዉ ተባሂሉን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። መራሕቲ ኢትዮጵያን ዮርዳኖስን ናብ ፕሬዚደንት ኢሳያስ አፈወርቂ መልእኽቲ ዮሃና ሰዲዶም ፕሬዚደንት ፌደራላዊት መንግስቲ ኢትዮጵያ ወይዘሮ ሳህለወርቅ ዘውዴን ንጉስ ዓብደላ ናይ ዮርዳኖስን በአጋጣሚ በዓል ናጽነት ናብ ፕሬዚደንት ኢሳያስ አፈወርቂ ናይ ዮሃና መልእኽቲ ሰዲዶም ክልቲኣቶም መራሕቲ ኣብ መልእኽቶም ንፕሬዚደንት ኢሳያስ ሙሉእ ጥዕና ንህዝቢ ኤርትራ ድማ ሰላምን ብልጽግናን ተመንዮም ንሳቶም ብተወሳኺ ሃገራቶም ምስ ኤርትራ ዘለዎን ዝምድና ከሕይላን ሽርክነታዊ ምትሕብባርን ከትራን ድልውነትን ኣረጋጊፀን ፕሬዚደንት ሳህለወርቅ ዘውዴ ኣብ መልእኽታ ዝምድና ኢትዮጵያን ኤርትራን ካብ ዘለዎን ላዕሊ ክሕይር ዘለዋ ጽኑዕ እምነት ገሊጻ ሚኒስትር ጉዳያት ወጻኢ ኢትዮጵያ አቶ ታዬ አጽቀሥላሴ በወገኑ ናብ ኤርትራዊ መዘኑ አቶ ዑስማን ሳላሕ ተመሳሳሊ ናይ ዮሃና መልእኽቲ ሰዲዱ ኣብ ኤርትራ ዝነብሩ ኣሕዋት ሱዳናውያን ህዝቢ ኤርትራ ዮሃና ኢሎም ኣብ ሱዳን ኣብ መንጎ ሰራዊት መንግስትን ተቃውሞ ሓይልን ካብ ዝካየድ ዘሎ ውግእ ሓድሕድ ህይወቶም ንምድሓን ብኣሽሓት ዝቕፀሩ ሱዳናውያን ናብ ኤርትራ ብሰላም ኣትዮም ብዕቋ ይነብሩ ከም ዘለው ይፍለጥ። እዞም ኣብ ዝተፈላለዩ ቦታታት ኤርትራ ዝርከቡ ሱዳናውያን ምስ ህዝቢ ኤርትራ بحبار معلت ناتنت إرتراخ زنبل مقنعهم زفلت كوينو أبتسنا يزغمتو سودانوين تبالتات حزم ناب قرعت كتاما بموزع نهز بيرترا يوهانهم أم مقلاتس يركبو ዓለም ንጉዳይ ሱዳን ጸማም እዝኒ ሂባቶ ከም ዘላ ሰብ ሞያ ሕብራት ሃገራት ገሊጾም ዓለም መቐልባ ብኹናት ጋዛን ዩክሬንን ኣብ ዝተጸመደትሉ ኣብ ምዕራብ ሱዳን ዞባ ዳርፉር ስጋት ምጽናት ዓሊትን ዓበየ ይኸይድ ከም ዘሎ ሰብ ሞያ ሕብራት ሃገራት ገሊጾም ፍሊታ ኣማኻሪት ዋና ጸሓፊ ሕብራት ሃገራት ኣብ ጉዳያት ምጽናት ዓሊት ኣሊስ ዋይሩሙ ንደሪቱ ምስ ቢቢሲ ኣብ ዝገበረቶ ቃለ መሕተት ኣብቲ ቦታ ምጽናት ዓሊት ይፍጸም ከይህሉ ወይ እውን ተፈጺሙ ከይከውን ተኽእሎታት ከም ዘሎ ክንርዳእ ክኢልና ኣለና ኢላ እታ ፍሊታ ኣማኻሪት ኣብታ ኣብ ዝቐረባ መዓልትታት ፅዕፅዕ ኩናት ዝካየደላ ዘሎ ከተማ ኤልፋሸር ሰላማውያን ሰባት ብሰንኪ ዓሊቶም ግዳያት ይኾኑ ከም ዘለው ገሊጻ ኣብታ ከተማ ኣብ ዝሓለፈ 10 መዓልትታት ጥራይ ልዕሊ 700 ሞት ሰላማውያን ሰባት ከም ዝተመዝገበ ኣብቲ ቦታ ዝሰርሕ ሕክምና ኣገልግሎት ዝህብ ትካል ግብረ ሰናይ ገሊጹ ኣሎ። ኤልፋሸር ኣብ ዞባ ዳርፉር ናይ መወዳእታ ቤት ሰራዊት ሱዳን ዘላ ከተማ እያ። ሰራዊት ሱዳን አንጻር መሐመድ ሐምዳን ዳጋሎ ወይ ሕሜቲ ዝምርሑ ሰራዊት ወሃቢ ደገፍ ንልዕሊ 1 ዓመት ኣብ ዘካየድዎ ዘለዉ ኩናት ሓድሕድ ዳሽሓት ሰባት ክሞቱን ከሎ ሚልዮናት ካብ ቤት ንብረቶም ከም ዝተፈናቀሉ ይፍለጥ። ነባር ከተማ ኤልፋሸር ኢብራሂም አልታይ አልፋኪ ንቢቢሲ ኣብ ዝሃቦ ቃል ሓፍቱ ብደብዳብ ነፋሪት ሰራዊት ሱዳን ከም ዝተቐትለትን ገዝኦምን ሙሉእ ብሙሉእ ከም ዝዓነወን ገሊጹ። ወዲ 47 ዓመት ኢብራሂም አልታይ አልፋኪ ገዝኡን በደብዳብ ከም ዝዓነወ ብምግላጽ ንሰለስተ ደቂ ምስ እንደባሓጎም ክነብሩ ከም ዝሰደዶም ሓቢሩ። ንሱ ኣብ ኤልፋሸር ድሑን ዝብሃል ቦታ የለን ኢሉ ፍሊታ ኣማኻሪት ዋና ጸሓፊ ሕብራት ሃገራት ኣብ ጉዳያት ምጽናት ዓሊት ኣሊስ ዋይሩሙ ንደሪቲ ነቲ ብሰብ ሞያ ሕብራት ሃገራት ዝወፅእ መግለጺ ምርኩስ ብምግባር እቲ ኣብቲ ቦታ ዘሎ ኩነታት ምስቲ ኣብ 1994 ናብ ሩዋንዳ ዝተፈጸመ ምጽናት ዓሊት ዝመሳሰል ከም ዝኾነ ገሊጻ ኣብቲ ቦታ እናወሰኸ ዝኸይድ ዘሎ ተጻብኦታት ኩናት ሓድሕድ ሱዳን ካብ ዝጅምር እቲ ዝኸፍአ እዩ ኢላ ኣሊስ ዋይሩሙ ንደሪቱ ብምስዓብ ህዝቢ ዓለም ነዚ ፍሉይ ክስተት ኣተኩሮ ክህቦ ዝጽውዕ ኣነ بوغناي دمصي كسمع فتنا لخو انتخونه ጉዳይ ሱዳንን ብዛዕባ ዝባል ነገርን በጉዳይ ቃሰም በኩናት ዩክሬን ያዕበት አሎ ኢላ ቅድመ ሕጂውን ተጠባቂ ሰብኣዊ መሰላት ሂማን ራይትስ ዎች ኣብ ዳርፉር መጽናት ዓሊት ዝመስል ተግባራት ይፍጸማሉ ኢሉ ስከፍቱ አሰኒ መግለጽ ውጽኡ መንበሩ ዝዝከሪው እቲ ተካላ ብለልቶም ዓረብ ሲኮኑ ዓሊት ማሳሊት በኃይልታት ሕሜት መሻርክቶም ዝኾኑ ዓረብ ሚሊሻታት መጽናት ዓሊት ተባሂሉ ክግለጽ ዝካል ግፍዕታት ቅትለትን ዓመጽን ይፍጸም ከም ዘሎ ይገልጽ ነይሩ። ኣብለለቶም ነዚ ዝፈጸሙ ሓላፊ ሰራዊት ህጹጽ ደገፍ ብሕሜቲ ዝፍለጥ መሐመድ ሐምዳን ዳጋሎ እገዳ ክግበር ጻውዒት ተቕሪቡ ነይሩ። ሕብራት ሃገራት ኣብ ዝሓለፈ ዓመት ኣብ ምዕራብ ዳርፉር ኣብ ትርከብ ከተማ ኤልጀነይና ኣስታት 15,000 ሰባት ተቐቲሎም ክኾኑ ከም ዝኽእሉ ገሊጹ ነይሩ እዩ። ኣብ ዝሓለፈ ሰነ ኣመሓዳሪ ምዕራብ ዳርፉር ቃሲም ኣባከር ሰራዊት መሐመድ ሐምዳን ዳጋሊ መጽናት ዓሊት ይፍጽሙ ኣለዉ ኢሉ ምስ ተዛረበ ድሕሪ ውሑድ ሰዓታት ከም ዝተቐትለ ዝዝከር እዩ።
ኩናት ሓድሕድ ሱዳን ኣብ ዝሓለፈ ዓመት ወርሒ ሚያዝያ ካብ ዝጅምር ቃስም ኣባካር ዝለዓለ ጽፍሕ ዘለዎ ዝተቐትለ ሱዳናዊ እዩ። ሰራዊት መሐመድ ሓምዳን ዳጋሎ ኣብ ዳርፉር ንዓሌት መሰረት ዝገብር ዝኾነ ዝፈጸሙ መጥቃዕቲ ከም ዘየሎ እዩ ዝገልጽ። ሰራዊት መሐመድ ሓምዳን ዳጋሎ ኣብ 2003 እውን ኣብ ዳርፉር ተመሳሳሊ ምጽናት ዓሌት ፈጺሙ ተባሂሉ ብተደጋጋሚ ይኽሰስ ከም ዝነበረ ይዝከር። ሰብኣዊ ሓገዝ ቃዛ እስራኤላውያን ኣብ ክልተ ተመቒሎም ነንሓድሕዶም ይቃለሱ። ኩናት ቃዛ ብብዙሕ ግንባራት እዩ እናተኻየደ ዝርከብ። ሓደ ካብኣቶም ሰብኣዊ ሓገዝ እዩ። ቅድሚ ሒደት ኣዋርሕ ኣብ ቀንዲ መሳገሪ ከረም ሻሎም ገለ እስራኤላውያን ናብ ቃዛ ዝኣተዋ ናይ ሓገዝ ቃፍላይ ብዝምልከት ተቃውሞ ኣስሚዖም ነይሮም። ኣብ መፋርቕ ዝወርሒ ግን እስራኤላውያን ሰልፈኛታት ኣብ ልዕሊ ናብ ቃዛ ዝቕናዕ ዝነበረ ቃፍላይ ረድኤት መጥቃዕቲ ብምፍጻሞም ናብ ሕፅረት መግብን ረድኤትን ዘጋጠሞም 10,000 ፍልስጥኤማውያን ክበጽሕ ዝተሓስበ ሓገዝ ተዛሕዚሑ። ኣብቲ ዝተጎብጠ ምዕራባዊ ገማግም ዝነብሩ ኣይሁዳውያን ሰፋሮ ዝርከብዎም የመናውያን ደለይቲ ፍትሒ ገለ ኣዝዮም ንኣሽቹ ህፃናት ዝርከብዎም ሰባት መንገዲ ዓፅዮም እተን መካይን ዝፀዓኑ ዕሹግ ምግቢ ናብ ጽርግያ ክድርብዩን ካሻታት እኽሊ ቀዲዶም ክብትኑን ዘርእዩ 10ታት ቪድዮታት ተዘርጊሖም ነይሮም። ኣብዚ ሕጂ እዋን ኣብዚ መዳይ ዝካየድ ዘሎ ተቃውሞ ናብ ካልኦት ወሰንቲ መሕለፊታት ተሰጋጊሩሎም። ኣብዞም ከባቢታት ተቃወምቲ ጉጅለታት ሓገዝ ዝፀዓና ቃፍላይ መካይን ንምዕጋት ወይ ንምኽልካል ዝከኣሎም እናገበሩ ይርከቡ። ሓደ ካብኣቶም እቲ ሓገዝ ደው ክብል ኣገዳሲ ይብል እናዕወተሉ እንኮ መንገዲ ንስዩ እቶም ጆሆታትና ንኽምለሱ እንኮ መንገዲ እዩ። ብዙሓት ካብኣቶም ጆሆ እስራኤላውያን ኣብ ምርኮ እናሃለው ቃዛውያን ዋላ ሓንቲ ሓገዝ ክረኽቡ ከም ዘይብሎምን ንቃዛ ሓገዝ ምሃብ ድማ ነቲ ኩናት ንምንዋሕ ጥራይ ዘገልግል ከም ዝኾነን ይምግቱ። ኣብ ሓደ ቪድዮ ጉጅለ ሰልፈኛታት ኣብ ልዕሊ ሓንቲ ዝተዘምተት ናይ ጽዕነት መኪና ብታሕጓስ ክስዕስዑን ክጽምብሉን ይረኣዩ። ኣብ ካልእ ቪድዮ ድማ ሓንቲ ካብተን ዝተታሕዘ ናይ ጽዕነት መካይን ክትቃጸል የርኢ። ካልኦት ቪድዮታት ድማ እስራኤላውያን ኣብ ኢየሩሳሌም ናይ ጽዕነት መካይን ደው ኣቢሎም መራሕቲ መካይን ሓገዝ ናብ ቃዛ ይወስዱ ከም ዘየለው ዘረጋግጽ ወረቓቕቲ ከርእዩ ክጠልቡ ተራእዮም። ገጾም ተሸፍኑ ፍጹም ብዘይገለ ፍቓድ ስጉምቲ ዝወስዱ ዘለዉ ይመስሉ። ኣብ ምዕራባዊ ገማግም ባሕሪ ብውሕዱ ክልተ ናብ ቃዛ ዝኸይድ ኣቑሑት ዘይተሰከሙ መራሕቲ መካይን ተጎቲቶም ተቐጥቂጦም ኣለዉ። ፍልስጥኤማውያን መራሕቲ ጽዕነት መካይን ስምባደ ከም ዝተሰምዖም ይዛረቡ። ኣደል ኣምሮ ንቢቢሲ ኣብ ዝሃቦ ቃል ኣብቲ መሳገሪ ቦታ ንምብጻሕ ንህይወተይ ኣዝየ ዝፈርሕ ኢሉ። ኣደል ኣምሮ ካብ ምዕራባዊ ገማግም ባሕሪ ዝተዓደገ ኣቑሑት ጽዕኑ ናብ ቃዛ ይኸይድ ነይሩ። ካልኦት ዕላማ ዝተገብሩ መራሕቲ መካይን ድማ ካብ ዮርዳኖስ ሓገዝ ኣብ ምጓዓዝ ይነጥፉ ነይሮም። ሕጂ ካብ ቀንዲ መስመራት ርሒቕና ጎድናዊ ጽርግያታት ኢና ንጥቀም ዘለና ምክንያቱ ዓመፅ ናይቶም ሰፋሮ ስለንፈርሕ ኢሉ። ድሕሪ ተኸታታሊ ዝተሰነዱ መጥቃዕትታት ግን ገለ እስራኤላውያን ነዚ ተቃዊሞም ይምክቱ ኣለዉ። ኣብ ማሕበራዊ መራኸቢታት ደለይቲ ፍትሒ ሰላም ምንቅስቓስ ተቃውሞታቶም ክከታተሉን ኣብ ወሰንቲ መሳገሪ ነጥብታት ከም ዘለዉ ከረጋግጹን ጀሚሮም ኣለዉ። ኣብቲ ናይ ጽዕነት መካይን ካብ ደቡባዊ ምዕራብ ገማግም ባሕሪ ናብ እስራኤል ዝኣተዋሉ መፈተሺ ነቑጣታት ታርቆምያ ኣባላት ስታንዲንግ ቴጌዘር ዝተባሃለ ጉጅለ ስሩዕ ንቕሓት እናካየዱ ይርከቡ። ታርቆምያ ኣብ ዝቐረበ እዋን ካብ ዝተፈጸሙ ኣዝዮም ድራማዊ መጥቃዕትታት ዝተረኣየላ ቦታ እያ። ኣብ ቃዛ ዝርከቡ ሰባት ብጥሜት ይሳቀዩ ኣለዉ። ሓገዝ ድማ ናብ ቃዛ ክበጽሕ ኣለዎ ይብል ሓደ ካብ መስረቲ ኣባላት ስታንዲንግ ቴጌዘር ዝኾነ ሱፍ ፓቲሺ። ሕብረተሰብ በእስራኤል ነዚ ተግባራት ንቃወም ኣለና ክብል ብዓወታን ብንጹርን ድምፂ ክዛረብ ኣለዎ ብምባል ኣብ ዝቐረበ እዋን ናብ ልዕሊ ቆንስልታት ዝተፈጸመ መጥቃዕቲ ኾኒኑ። እቲ ጉጅለ ካብ መላእ እስራኤል ዝመጹ ኣይሁድን ዓረብን ንናይ ሓባር ረብሓ ዝራኸብ እዩ። ናስር ዑዳት ዝተባሃለ እስራኤላዊ ዓረብ ናብ ታርቆምያ ምምጽኡ ኣብቲ ንዕሊ 7 ኣዋርሕ ረዳእ ዘይብሉ ኩናት ቃዛ ዝኾነ ጠቓሚ ንጥፈት ክፍጸም ጽቡቕ ዕድል ከም ዝፈጠረሉ ይዛረብ። ሕጂ ኣብ መወዳእታ ክሕግዞ ዝግባአኒ ነገር ኣሎ። ነዞም ብጥሜት ዝሳቀዩ ዘለዉ ሰባት ምሕጋዝ። እቶም ደለይቲ ፍትሒ ሰላም ኣብ ማእከል ሓደ ዙርያ መስመር ኣብ ትሕቲ ኣግራብ ስየ ካብ ብርቱዕ ፀሓይ ተዓቂቦም እንከለዉ ዝሓልፉ ዝነበረ መራሕቲ ጽዕነት መካይን ኣእዳዎም እናወዛወዝን ቢፕ እናበሉን ምስጋኖም ይገልጹ ነይሮም። ተቃዋምቲ ሰልፈኛታት ዝሓዘት ንእሽቶ ጉጅለ መፂኣ እኳ እንተነበረት ብቁፅሪ ወለንተታት ፖቲሺ ኣዝዮም ተዓብሊሎም። ክልቲኦም ወገናት ኣብ ዝተፈላለየ መርገፂታት ተኻቲዖም። ኣባላት ፖሊስ ኣብ ጥቕኦም ደው ኢሎም ግጭት እንተጋጢሙ ነቶም ተጻረርቲ ወገናት ንኸፈላለዩ ድልያት ነይሮም። እቶም ደለይቲ ፍትሒ ሰላም ኣብ ትሕቲ ቁፅጥር ሚኒስትር ሃገራዊ ድሕነት ኢታማር ቤንጊቪር ዝርከብ ፖሊስ ነቲ መጥቃዕቲ ደው ንምባል ብዙሕ ከይሰርሐ ከሲሶም። ብዙሕ ግዜ ፖሊስ ኣብቲ መጥቃዕቲ ዝፍጸመሉ ከባቢታት ነይሮም፣ ግን ንኸዋስኡ ዝደፍኦም ሰብኣይ ነበሮምን ይብል ፖታሺ። ፖሊስ ሕጊ ክዓቅብ እናተገበኦ ድማ ኣዝዩ ዘሕዝን እዩ። ናይ ጽዕነት መካይን እናተጓዓዛ ከለዋ ክልተ መንእሰያት ደቂ ኣንስትዮ ባንዴራ እስራኤል ኣውለብሊበን፣ ግን እተን መካይን ደው ክብላ ግን ኣይ ዓገታን። እተን ስመን ከይጥቀስ ሓተታ መንእሰያት ኣብኡ ምህላውን ስለምንታይ ኣገዳሲ ኮይኑ ከም ዝተሰምዐን ይገልጻ። ብቕንዕና ክዛረብ እንተኾይነ ነቲ ምዕቃት እንተዘይንገብሮም መረፅና ትብል እቲ ሓንቲ መንእሰይ ንነገራት ምዝማት ኣይፈቱን እየ
ካብ ሞት ፈተውትናን ቤተሰብናን ከምኡውን ኢና ንመረጽ እዚ ኩናት ብዝጓተት መጠን ድማ ኸሞት እዮም ክልቴና ብቃዛ ጥሜት ከሉ ከም ዝኽእል እኳ እንተተገንዘባ ሓማስ ሓገዝ እንተጸገሙ ሰባት ኣብ ክንዲ ዝዕድል ይሰርቕን ይክብን ከም ዘሎ ግን ይሓስባ ብተወሳኺ ነቲ ቃፍላይ ማዕጋት ኣብ እስራኤል እንታይ ዓይነት ምስሊ የስዕባሎ ዝብል ስክፍታ ይነበረንን ካልእ ሰብ እንታይ ይሓስብ ኢልካ مقداس أقاريته نهوتين محلاو نسدرين محلاو زاد الله خبر أوانيو تبل أتغليت منسي تفلمت منسي جن بزعبا بوليس نعكتيو زي سمع كعكتو خمس خلو رجس أتنياتات انت زي كوينهم إيدو ما يتونيهم تبل كود وزي كل نجر كجمهور يبلا من دم خطبل وسخا باركس خبركم تخطاتلتنا نايز ساعة زينا مسنا نفسي في تسم حدش زيناتات مكتتال سبسكرايب شير لايك كومنت مقبرة يترسيكم السلام